እዚ ቻነል እዚ ኣብ ታሪኽ ባህልን ፖለቲካዊ ጉዳያት ኤርትራን ዘተኮረ ቻነል እዩ። ትማሊ ኣብ ቃልስን ናፅነት ነርና ኢና ሕጂ እውን ኣብ ምድላይ ንሓርነት ኣለና። ሰላም ዝኸበርኩም ዝኸበርክን ኤርትራውያን ኣብ ሙሉእ ዓለም ብፍላይ ከዓ ኣብ ውሽጢ ኤርትራ እትነብር ህዝቢ በዚ ሎሚ ናይ መወዳእታ ወርሒ መጋቢት 2019 ምዝ ሕጂ ዘሎ ፖለቲካዊ ኩነታት ኤርትራ ኣብ ውሽጥን ኣብ ደገን ካብዚ ካብ ሃገረ ካናዳ ኣነ ረድኢ መሓሪ ኣለና። ናብ ሙሉእ ህዝቢ ኤርትራ ከመሓላልፎ ዝደሊ ዘለኹ መልእኽቲ በዚ ዕለት እዚ ናባኻ የብሎ ኣለኹም እሞ ህዝበይ ስለቲ ኩሉ ተበፂሑ ዘሎ ደረጃን መድረኽን ስለቲ ኩሉ ኣብዚ ሰዓት እዚ ሙሉእ ህዝቢ ኤርትራ ብሓደ ድምፂ ይኣክል ኢሉ ዘቃልሖ ዘሎ ዓብዪ ነጎድጎዳዊ ድምፂ ኣነ ከዓ ነዚ ነጎድጎዳዊ ድምፂ እዚ ብክብ ዝበለ ድጋፍ ደጊፈ ኣብ ሙሉእ ዓለም ዘሎ ህዝቢ ኤርትራ ዝስማዓኒ ሓበንን ክብርን ኣብ ግምት ብምእታው ምስቲ ኩሉ ቅድሚ ሕጂ ዝበሃል ዝነበረ ቅድሚ ሕጂ እውን ዘቅርቦ ዝነበርኩ ዝተፈላለየ እዋናት ሎሚ ልክዕ ኣብቲ ናይ መወዳእታ ግዚኡ በፂሑ ደስ ስለ ዝበለኒ ኣብዚ ናይ ሎሚ መዓልቲ ነዚ ኣክል ዝበሃል ዘሎ ዓለምለኻዊ ጎስጓስ ኤርትራውያን ነዚ ዕለት እዚ ኣብ ግምት ብምእታው ነዚ ኣድሚቐ ከስምረሉን ዓዊለ ክዛርበሉን ስለ ዝመረፅኩ በዚ ናተይ ናይ ዩቱብ ቻነል ኣቢለ መልእኽተይ የመሓላልፍ ኣለኹ። ስለዚ ክቡር ህዝቢ ኤርትራ ሎሚ ይኣክል ንብል ኣለና፣ ዓሚ ይኣክል ንብል ነርና፣ ቅድሚ ዓሚ እውን ይኣክል፣ ቅድሚ 10 ዓመት፣ ቅድሚ 20 ዓመት ህዝቢ ኤርትራ ብውሽጡ ይኣክል ካብ ዝብል ነዊሕ ዓመታት ኣቁፂር እዩ። እንተኾነ እቲ ዓዊልካ ምዝራብን ኣብ ሚድያ ወፂኻ ብድፍረት ነዚ ዓማፂ ስርዓት ይኣክለካ ተኣለ ህዝባዊ ዲሞክራሲያዊ መንግስቲ ክትከል ንስኻ ተወገን ዝበሃል ኣብ ሙሉእ ዓለም ዘቃልሕ ዘሎ ኣዝዩ ደርማስ ዝኾነ ሓያል ንጎድጓድ ድምፂ ኣብዚ እዋን እዚ ዓብዪ ድርኺት ክንገብረሉን በብኩርናዓት ናይ ዓለም ዘሎ ክንድግፎን ነዚ ኣብ መዕረፊኡ ከነብፅሖን ኣዝዩ ኣገዳሲ መድረኽ እዩ። ስለዚ ህዝቢ ኤርትራ ይኣክል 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 ትብል ኣለኻ፣ ይኣክል ብትኽክል ይኣክል። እዚ ዓማፂ ስርዓት እዚ ንሃገርና ኣብዚ ደረጃ እዚ ኣብፂሑ ኣብ መወዳእታ ከምዚ ክትከታተሎ ዝፀናሕካ ነዛ ሃገር እዚኣ ንህዝባ ንመሬታን ንባሕራን ናብ ፀላእቲ ናይ ህዝቢ ኤርትራ ንምሻጥ ወጢንዎ ብዘሎ ኣዝዩ ሓደገኛ መንገዲ ሕጂ ህዝቢ ኤርትራ ዝተውዒልካሉ ስለ ዘለካ ይኣክል ኢልካ ካብ ሓላፍነቱን ካብ ስልጣኑን ክትኣልዮን ኣብቲ ናይ መወዳእታ ጋህሲ መቃብር ነዚ ስርዓት እዚ ቀቢርካ ኣብ ቦታ ናይዚ ስርዓት እዚ ህዝባዊ ዲሞክራሲያዊ መንግስቲ ክትተክል በዚ ኣጋጣሚ እዚ ህዝቢ ኤርትራ ፃውዒተ የመሓላልፍ ኣለኹ። ህዝቢ ኤርትራ ን27 ዓመታት ሕጂ ዳርጋ 28 ዓመታት ክኸውን ቀሪቡ ኣሎ። ካብዚ ስርዓት እዚ በጀካ ሕሰምን መከራን ስደትን ግፍዕን ካልእ ዝረኸብካዮ ነገር የለን። ኣብ ክንዲ ናፅነት ባርነት፣ ኣብ ክንዲ ፍትሒ ዓመፅ፣ ኣብ ክንዲ ሃብቲ ድኽነት፣ ኣብ ክንዲ ፅጋብ ጥሜት፣ ኣብ ክንዲ ኣብ ገዛ ምሟቅ ስደት ኮይኑ መዋእልካ ህዝቢ ኤርትራ ስድራ ቤት ፋሕፋሕ ኢሉ ኣቦ ምስ ወዱ ኣደ ምስ ጓላ ተፈላልያ ንሓደ ወርሒ ንሓደ ዓመት ጥራይ ዘይኮነ ንደርዘናት ዓመታት ተፈላልዩ ህዝቢ ኤርትራ ስድራ ቤት ፋሕፋሕ ኢላ ሓባራዊ መኣዲ ካብ ዘይትርኢ ስድራ ቤት ደርዘናት ዓመታት ኣቁፂራ ኣላ። እዚ ከዓ ብሰንኪ እዚ ውልቀ ምልካዊ ስርዓት ኢሳያስ ዝመፀ ጉዳይ እምበር ብተፈጥሮ ዝተዓደልናዮ ወይ ዝተረገምናዮ ጉዳይ ኣይኮነን። ስለዚ ህዝቢ ኤርትራ ንድሕሪት ኣይትመለስ። ሕጂ ኣብዚ በፂሕካዮ ዘለካ እዋን ንቅድሚት ክሕዝ ንቅድሚት ክድ ይኣክል ብዘለካዮ ኩርናዓት ናይ ዓለም ይኣክል ክትብል በዚ ኣጋጣሚ እዚ ደጊመ ደጋጊመ ክምሕፀነካ ይደሊ። ስለዚ
ክቡር ህዝቢ ኤርትራ፣ ብፍላይ ከዓ ኣብ ደገ ዘለኹም ትማሊ ተጣቅዑ ዝነበርኩም፣ ትማሊ ትደርፉ ዝነበርኩም፣ ትማሊ ኢሳያስ ወይ ሞት ትብሉ ዝነበርኩም፣ ትማሊ ህግደፍ ወይ ሞት ትብሉ ዝነበርኩም፣ ኣብዚ እዋን እዚ ብትክክለኛ ዝኾነ መንገዲ ጉዕዞ ገበነኛ እስያስ ተረዲእኩም ይኣክል ኢልኩም ተቃልሑ ዘለኹም ትማሊ ደገፍቲ ዝነበርኩም ሕጂ እውን ደለይቲ ፍትሒ ኮንኩም ዘለኹም ኣሕዋትናን ደቅናን እንቋዕ ናብዚ ናይ ይኣክል መድረኽ ብሰላም ኣብፅሓኩም። እዚ ጉዳይ እዚ ጉዳይ ናይ ተቃወምትን ጉዳይ ናይ ደገፍትን ኣይኮነን። እዚ ጉዳይ እዚ ናይ ሙሉእ ህዝቢ ኤርትራ ጉዳይ እዩ። ተወላዲ ህዝቢ ኤርትራ ወዲ ተባዕታይ ይኹን ጓል ኣንስተይቲ፣ ዓብን ንእሽተይን፣ ኣስላማይን ክስታናይን፣ ደቂ መታሕትን ደቂ ኸበሳን፣ ደቂ ኩለን ኣውራጃታት፣ ደቂ ኩለን ብሄራት ተወላዶ ኤርትራውያን ይኣክል ዝብልሉ መድረኽ እዩ እሞ ሕጂ እውን እቲ ናይ ይኣክል መድረኽ ናብ ዝለዓለ ደረጃ ንኽበፅሕ ነንትፈልጥዎም ኣብ ከባቢኹም ዘለው ኣብ ዓለም ዘለው ብመራኸቢ ብዙሃን ይኣክል ዝብል ድምፂ ንኸመሓላልፉን ዓዊሎም ሓርነቶም ንምርካብ ክቃልሑን በቢ ዘለኹሞ መልእኽቲ ከተመሓላልፉ በዚ ኣጋጣሚ እዚ ለቦዋይ ከመሓላልፍ ይደሊ። ይኣክል ይበሃል ኣሎ ኣብ ኤውሮጳ፣ ይኣክል ይበሃል ኣሎ ኣብ ሰሜን ኣሜሪካ፣ ይኣክል ይበሃል ኣሎ ኣብ ሙሉእ ዓለም፣ ይኣክል ካ ይበሃል ኣሎ ኣብ ውሽጢ ኤርትራ፣ ኣብ ሕምብርቲ እታ ሃገርና፣ ኣብ ኣስመራን ኣብ ካልኦት ከተማታትን ይኣክል ዝብል ድምፂ ይቃላሕ ኣሎ። እዚ ሓደ ካብቲ ንገበነኛ ስርዓት ኢሳያስ ድቃስ ዘይህብ ስለ ዝኾነ መመሊስና ከነንበድብዶን መመሊስና ከነጉህሮን ኣብቲ ዝለዓለ ደረጃ ባርዕ ክነኣጉድን ኣብቲ ባርዕ ድማ እዚ ገበነኛ ስርዓት ክነድድን ክህመኹን ናይ ኩሉ ሰብ ሓላፍነት እዩ እሞ ህዝቢ ኤርትራ በቲ ሒዝካያ ዘለካ ናይ ይኣክል መልእኽቲ ናብ ዝለዓለ ደረጃ ከተብፅሖ ደጊመ ደጋጊመ ኣጆኻ ይብለካ። ብፍላይ ከዓ መንእሰያት በዚ ሒዝኩሞ ዘለኹም ሕጂ ብዘይ ምፍልላይ ናይ ኩሉ ከም ሓደ ሰብ ከም ሓደ ኢድ ከም ሓደ ቅልፅም ኮይንኩም ሒዝኩሞ ትኸዱ ዘለኹም ጉዕዞ ኣዝዩ ኣገዳስን እዋናውን እዩ እሞ ነዚ ንቕ ብዘይብል እምነት ክትቅፅልዎ በዚ ኣጋጣሚ እዚ መልእኽተይ ከመሓላልፍ ደሊ። ኣብ ከምዚ ዝኣመሰለ ኣዝዩ እዋናዊ ጉዳይ ኣብ ከምዚ ዝኣመሰለ ኣዝዩ ፍሱህ ዝኾነ መንገዲ ሓርነት ንረኽበሉ ኣዝዩ ኣብ ቀረባ ኣብ ዘለናሉ ግዜ ተሪፍና ዘሎ ጉዳይ ከነስተውዕለሉን ብዕምቆት ክንዛረበሉን ከዓ ኣዝዩ ኣገዳሲ እዩ። ኣብዚ እዋን እዚ መን ይኣክል ዝብል ዘሎ ኢልና ብትክክል ክንፈልጦ ኣገዳሲ እዩ። ከምዚ ኣብ ዝሓለፈ ኣዋርሒ ዝፀንሐ ጎስጓሳት ናይ ይኣክል ኣብ ሙሉእ ዓለም ዘሎ መንእሰይ ይኣክል ኢሉ ተበጊሱ ብዘካቶም ቅድሚ ሕጂ ኣብ ደንበ ናይ ፍትሒ ንክቐርቡ ቁሩብ ተሪፎም ዝነበረቶም ቀንዲ ክምለሱ ዘይክእሉ ናይ ስርዓት መጋበርያ ዝነበሩ እውን ይኣክል ኢሎም ድምፆም ኣብ ዘስምዕሉ ዘለዉ እዋን ካልኦት ነዚ ማዕበል እዚ ክትሕወስዎን ክትፅምበርዎን በዚ ኣጋጣሚ እዚ ፃውዒተይ ክሕልፍ ደሊ። ቀዳሞት ኣብዚ ናይ ይኣክል መድረኽ ክትፅምበሩ ምስ ኣሕዋትኩምን ምስ ደቅኹምን ዓው ብዝበለ ድምፂ ከተቃልሑ ኣብዚ እዋን እዚ ክትሕወስዎ ዝግባኣኩም ምሁራትን ናይ ፖለቲካ ሰባትን ኣብ ዝተፈላለየ እዋናት ዝፀናሕኩም ኤርትራውያን ነዚ ክትቃላሕ ኣዝዩ ኣገዳሲ እዩ። ምስኡ ተተሓሒዙ ዝኸይድ ኤርትራውያን ሃብታማት ኣብ ዝተፈላለየ ዓለም ዘለኹም ሰብ ኣማኢት ኣሽሓት ሰብ ሚልዮናት ህዝቢ ኤርትራ ይፅበየኩም ስለ ዘሎ ንስኻትኩምን ብትክክል ከም ዜጋታት ናይዚ ሃገር እዚ ካብቲ ትፈትዎ ህዝቢ ካብታ ዝተወለድኩምላ ሃገር ብመኾስተር ናይ ህግደፍ ተኾስቲርኩም ተባሪርኩም ኣብ ኣፍሪቃ በዓል ኡጋንዳን ኣብ በዓል ኣንጎላን ኣብ ዱባይ ኣብ ካልኦት ሃገራት ኣብ ኣሜሪካን ኣብ ካናዳን ኣብ ኤሮፓን ፋሕ ኢልኩም ዘለኹም ኤርትራውያን ሃብታማት ነዚ ናይ ይኣክል መልእኽቲ ክትሕወስዎ ዓው ብዝበለ ድምፂ ብድፍረት ክትዛረቡ በዚ ኣጋጣሚ እዚ ፃውዒተይ የመሓላልፈልኩም። ገንዘብ ጌርኩም ሃብቲ ጌርኩም ዝተፈላለየ ንብረት ጌርኩም ፅባሕ ንግሆ ደቅኹም ኣትዮም ናብ ዓዲ ነቲ ናትኩም ዘሎ ትሕዝቶ ክሰርሕሉን ከመሓላልፎ እንድሕር ዘይክእሉ ኮይኖም እንታይ ትርጉም ኣለዎ?
ሃገርኩም ኣትኹም ወፍሪ ክትገብሩ እንድሕር ዘይትኽእሉ ኮንኩም፣ ንግዲ ከተካይዱ እንድሕር ዘይትኽእሉ ኮንኩም፣ ምስ ህዝብኹም ክትነብሩ እንድሕር ዘይትኽእሉ ኮንኩም፣ ኣብ ቤተ ክርስትያንኩም ክትሳለሙ እንድሕር ዘይትኽእሉ ኮንኩም፣ ኣብ መስጊድኩም ቀሪብኩም ክትሰግዱ እንድሕር ዘይትኽእሉ ኮንኩም፣ ሜትኩም ኣብ ሃገርኩም ክትቅበሩ እንድሕር ዘይትኽእሉ ኮንኩም፣ ደቅኹም ኣብ ዓድኹም ከተመርዕዎ እንድሕር ዘይትኽእሉ ኮንኩም፣ ማጨሎት ክትሕፀቡ እንድሕር ዘይትኽእሉ ኮንኩም፣ ንፋስ ዓድኹም ክትህረሙ እንድሕር ዘይትኽእሉ ኮንኩም፣ እንታይ ትርጉም ኣለዎ ገንዘብ? እንታይ ትርጉም ኣለዎ ወርቂ? እንታይ ትርጉም ኣለዎ ንግዲ? ስለዚ ሃብታማት ኣብ ዱባይ ዘለኹም ብዘይ ኣፈላላይ ይኣክል ዝብል ድምፂ ከተስምዑ በዚ ኣጋጣሚ እዚ እፅዋዓኩም ኣለኹ። ሃብታማት ኣብ ዩጋንዳ፣ ሃብታማት ኣብ ደቡብ ሱዳን፣ ሃብታማት ኣብ ዝተፈላለየ ኩርናዓት ኣንጎላን ኣፍሪቃን ዘለኹም ኤርትራውያን ይኣክል ክትብሉ ኣብዚ እዋን እዚ ይኣክል ክትብሉ ነዚ ዓማፂ ስርዓት እዚ ምሳና ሓደ ድምፂ ኮንኩም ምስ ደቅኹምን ምስ ኣሕዋትኩምን ምስ መንእስያት ይኣክል ዝብል ድምፂ ብሽምኩም ብሽም ሃብታማት ኣውፈርቲ ኤርትራውያን በዚ እዋን እዚ ኣጋጣሚ ተጠቂመ መልእኽቲ የመሓላልፈልኩም ኣለኹ። ስለዚ እዚ መልእኽቲ እዚ ነቶም ተሪፎም ዘለው ኣብ ዝተፈላለየ ኩርናዓት ብፍርሒ ፅባሕ ዶ ክንብል ድሕር ፅባሕ ዶ ክንብል ኢልኩም ኣብ ነግፈረግ ዘለኹም ነቲ ናይ ፍርሓት ገመድ ብተኽዎ ንዑ በቲሕኩም ከዓኒ ተፀንበርዎ ዝማዕበል ይኣክል በሉ በብኹር ንዑ ይኣክል ዝብል ድምፂ ኣቃልሑ። ካልእ ኣብ ዝተፈላለየ እዋናት ምናልባት ብስርዓት ህግደፍ ተላኢኽኩም ኣብ ደገ ነቲ ናይ ደንበ ተቃውሞ ዘሎ ኣካይዳ ሕንፍሽፍሽ ከተእትዉ ክትፈላለዩ ብኣውራጃ፣ ብሃይማኖት፣ ብብሄር፣ ብፀወታ፣ ብጀብሃን ሻዕብያን፣ ብካልእ ዝተፈላለየ መንገዲ ነዚ ክካየድ ዝፀንሐ ናይ ህዝቢ ኤርትራ ተቃውሞ ብትንትን ከተእትዉ ተዋፊርኩም ዝፀናሕኩም ኣብ ዝተፈላለየ ኩርናዓት ዘለኹም ብፍላይ ብፍላይ ካብ መንግስቲ ህግደፍ ዝተላኣኽኩም ተጋደልቲ ነበር ህዝባዊ ግንባር ኣብ ዝተፈላለየ መንገድታት ኣለኹም ንፈልጠኩም። ኣብ ኤሮፓ ዝኣተኹም ዕቑባ ዝሓተትኩም ኣብ ዓዲ እንግሊዝ፣ ኣብ ጀርመን፣ ኣብ ስዊስ፣ ኣብ ኖርዌይ፣ ኣብ ስዊድን ኣብ ዝተፈላለየ መንገዲ ንፈልጠኩም ኣለናው ተጋደልቲ ዝነበርኩም ኣብ ደገ ወፂኹም ኢድኩም ሂብኩም ከም ዕቁበኛታት ኣብኡ ተዓቂብኩም ብትምህርቲ መፂኹም ብሕክምና መፂኹም ሕንፍሽፍሽ ከተእትዉ ዝተላኣከኩም ገንዘብ ትቕበሉ ከዓ ንፈልጠኩም ኣለና። ከካብቲ ሓቢኩሞ ዘለኹም ወፂኹም ብደሆ በሉ፣ ከካብቲ ሓቢኩምሎ ዘለኹም ከባቢታት ወፂኹም እምቢ በሉ፣ ይኣክል በሉ፣ ይኣኽለኩም ፅባሕ ንግሆ መእተዊ የበልኩምን መእተዊ ክትረኽቡ ኣብ ዓድኹም ክትኣትዉ ምስ ደቅኹም ምስ ስድራ ቤትኩም ክትነብሩ እንተዳ ደሊኹም ሕጂ ካብቲ ተሓቢኩምሉ ዘለኹም በዓቲ ውፁ ውፁ ካብቲ በዓቲ ወፂኹም ይኣክል ዝብል ድምፂ ምሳና ኣቃልሑ። ህዝቢ ኤርትራ ሓንቲ እያ ድምፁ፣ ይኣክል ይብል ኣሎ ህዝቢ ኤርትራ። ነዚ ክኸየ ፀንሐ ኣካይዳ ርኢናዮ ናይ 28 ዓመታት ጥራይ ዘይኮነ ናይዚ ዓመት እዚ ኣካይዳ ርኢናዮ ምስ መንግስቲ ኢትዮጵያ ክካየድ ፀንሐ ኣካይዳ ርኢናዮ። ነዚ ርእዩ ክቐብስ ዘይክእል ኤርትራዊ ንድሕር ኣሎ ኮይኑ ኤርትራዊ ደም ዘይብሉ ሰብ ጥራይ እዩ። ከመይ ክኸይ ፀኒሑ፣ እንታይ ክግበር ፀኒሑ፣ እንታይ ዝግበር ዘሎ እዚ ኩሉ ክካየድ ፀንሐ ኣብ መንጎ ገበነኛ እስያስን ኣብ መንጎ ዶክተር ኣብን እንታይ እንታይ ክካየድ ፀኒሑ እዚ ዝኾነ ይኹን ዓይኑ ዘለዎ ዝረኣያን እዝኒ ዘለዎ ከዓ ዝሰምዑን ስለዝኾነ ደጊምካ ደጋጊምካ ምምፃእ ትርጉም ዘሎ ኣይኮነን። ሃገር ብምልእታ ንክሸጣ ባሕሪ ብምልእታ ናብ ኢትዮጵያ ንክርክባ እቲ ኩሉ መንገዲ እቲ ኩሉ ኣካይዳ ኣብ ዝለዓለ ደረጃታት በፂሕሉ ኣብ ዘሎ ግዜ ይኣክል ንብል ኣለና። ብፍላይ ብፍላይ ከዓ ንመንግስቲ ኢትዮጵያ ብፍላይ ብፍላይ ከዓ ንመራሒ መንግስቲ ኢትዮጵያ ቀዳማይ ሚኒስትር ዶክተር ኣብይ ኣሕመድ ይኣክል ንብል ከም ዘለና እዚ ሃገር እዚኣ ሰብ ከም ዘለዋ ንነግረካ ኣለና። ርክብካ ምስ እስያስ እምበር ርክብካ ምስ ህዝቢ ኤርትራ ኣይኮነን፣ ርክብካ ምስ ኩሉ ብሄራት ኣይኮነን፣ ርክብካ ምስ ዝተፈላለዩ ናይ ኤርትራ ሕብረተሰብ ኣይኮነን፣ ምስ ሓደ ውልቀ ሰብ ጌርካ ትጎዮ ዘለካን ትድብሎ ዘለካ ደበላን ንሪኦ ስለ ዘለና። ስለዚ ንሕና ይኣክል ንብለካ ኣለና። ውፃእ ካብ ጉዳይ ኤርትራ፣ ኣብ ጉዳይካ ተመለስ፣ ኣብ ጉዳይ ኢትዮጵያ እቶ፣ ኣብ ጉዳይ መንግስትካ እቶ፣ ኣብ ጉዳይ ህዝቢ ኢትዮጵያ ስራሕ። ብዛዕባ ናይ ኤርትራ ጉዳይካ ንዓና ግደፈልና፣ ይኣክልካ ንብለካ ኣለና። ንዓኻ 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 ንዶክተር ኣብይ ንዓኻ ይኣክል ንብለካ ኣለና። ይኣኽለካ ኣሽካዕላል፣ ይኣኽለካ ፀወታ፣ ይኣኽለካ ክትገብሮ ፀንሐካ ምድንጋራት ክንዕዘበካ ኢና ፀኒሕና፣ ክንሪአካ ኢና ፀኒሕና። ፀወታ የለን ብሃገር ዋጋ ከፊልናሉ ኢና፣ እዚ ሃገር እዚ ስዋኣት ከፊልናሉ ኢና። ልዕሊ 65,000 መንእስያት ህዝቢ ኤርትራ ደቂ ኤርትራ ነዚ ዋጋ እዚ ከፊሎም እዮም። ዋጋ ዝኸፈልናሉ ንስኻ ክትፃወተሉ ኣይነፍቅድን። ባሕሪ ናትና እዩ፣ ኤርትራ መሬታ ከዓ ናትና እዩ፣ ህዝቢ ኤርትራ ከዓ ናትና እዩ። ንሕና ከዓ ክፋል ህዝቢ ኤርትራ ኢና። ስለዚ ይኣክል ኣሽካዕላል፣ ይኣክል ፀወታ፣ ይኣክል ሳዕስዒትን ደበላል። ስለዚ ክቡር ህዝቢ ኤርትራ በዚ ሕጂ ጀሚርካያ ዘለካ ናይ ይኣክል መንገዲ
ኣብ ዝለዓለ ደረጃ ከተብፅሖን ፍፁም ናብ ዝኾነ ዓወት ክትበፅሕን ነቲ ሒዝካያ ዘለካ መንገዲ ቀፅሎ። ካልእ ምዚ ኣታሓይዞ ክገልፆ ዝኽእል ገና ዘይተመለሰ ሕቶ ናይ በዕላዊ መሪሕነት ጉዳይ እዩ። ኩነታት በሲሉ፣ ኩነታት ፈጋዕጋዕ ኢሉ፣ ኣብ ዝሓለፈ ዓመታት ጉዳይ ኤርትራውያን፣ ጉዳይ መንግስቲ ህግደፍ ካብ ዝቃላዕን ህዝቢ ኤርትራ ሓርነቱ ካብ ዘልን ልዕሊ 20 ዓመት ኣቆፂሩ ኣሎ። ካብ 1998 ኩናት ባድመ ካብ ዝጅመር ብድሕሪኡ ምእሳር ጉጅላ 15 201 ካብ ዝመፅእ ህዝቢ ኤርትራ ኣይደቀሰን። ህዝቢ ኤርትራ ምዝ ስርዓት እዚ ከብድን ሕቆን ኮይኑ ንክንዲ ዝኣክል 20 ዓመት ፀኒሐ እዩ። ሕጂ ግን ተደጉሉ ዝፀንሐ ዝተፈላለየ ሓዊ ተወሊዑ ኣብ ዝለዓለ ደረጃ ኣብ ዝለዓለ ባርዕ በፂሑ ሕጂ እውን ህዝቢ ኤርትራ ብፍላይ ኣብ ደገ ዘለካ ደላይ ፈትሒ ብፍላይ ነዚ ማዕበል እዚ ክትመርሑ ከተማእዝኑ ትኽእሉ ፖለቲከኛታት፣ መሪሕነት ዝነበርኩም ካልእ ክእለት ዘለኩም ምሁራት ኤርትራውያን ነዚ ሕጂ ተጀሚሩ ዘሎና የኣክል መንገዲ ከይፈሽል ፅባሕን ጎ ከምቶም ቅድሚ ሕጂ ዝፈሸሉና ዝተፈላለዩ ጉዳያት ከይፈሽል ንሕና ከዓ መሊስና ንድሕሪ ናብታ ኼላ ከይንመለስ ተበግሶኹም ሕጂ ኣርእዩ ሕጂ ተበግሶኹም ኣርእዩ ነዚ መድረኽ እዚ ክትመርሕዎ ትኽእሉ ሰባት ብቕዓት ዘለኩም ውልቀ ሰባት ጉጅለታት ከም ዘለኹም ንፈልጥ ኢና እከላን እከላን ኢልና ክንፅውዕ እኳ ተዘይካልና ንፈልጥ ብቕዓት ዘለኩም ናይ ብሓቂ ነዚ ጉዳይ ክትኣልይዎን ከተማእዝንዎን ትኽእሉ ሰባት ብትምህርቲ ብዲፕሎማሲ ብዝተፈላለየ ፕሮቶኮላዊ ኣካይዳ ዓቕሚ ዘለኩም ሰባት ከም ዘለኩም ንፈልጥ ኢና ኣብየለኹም ቅድሚ ሕጂ እኳ ፈሽልና ኢና 2 3 4 ግዜ እኳ ፈሽል እዩ ህዝቢ ኤርትራ ብሰንኪ መሪሕነት ፈሽል እኳ እዩ ስርሒት ፈርቶ ፈሽል እዩ ብድሕሪ ስርሒት ፈርቶ ዝመፅእ ዝተፈላለየ ሰላማዊ ሰልፍታትን ተቃውሞታትን ካብ ፈሽል እዩ ኣብየሎ ናይ ጀነባ ዝነበረ ኣብየሎ ነዚ ስርዓት እዚ ወሪድዎ ዝነበረ ናይ እገዳ ኣብየሎ ካልእ ዝተፈላለየ ጉዳያት ዝነበረ ኣብ ጀነባ ዝነበረ ሰላማዊ ሰልፊ ልዕሊ 12,000 ህዝቢ ንከተማ ዘንቀሳቀስን ነቀይ ነቀይ ዘበለን ንስርዓት ኣዝዩ ዘስግአን ምንቅስቃስ ናይ ደለይቲ ፍትሒ መንእሰያት ኣብየ ኣሎ ተጨውዩ ብሰንኪ መሪሕነት ሕጂ እውን ይኣክል ንብል ኣለና ህዝቢ ኤርትራ ከምዚ ሕጂ ዘለዎ ኣብ ውሽጢ ከይተረፈ ኣብ ዝተፈላለየ ከተማታትን ገጠራትን ከይተረፈ ይኣክል ይብለ ኣሎ ስርዓት እዚ ነዚ ክመርሕ ዝኽእል ነዚ ከማእዘን ዝኽእል መሪሕነት እንድሕር ዘይተወሊዱ ዋላ ሓንቲ ትርጉም የብሉን ምክንያቱ ንህቢ ተኣኪቡ ሽም እንድሕር ዘይብሉ ንህቢ መዓር ክገብር ኣይክእልን እዩ ስለዚ ነዚ ሕጂ ተረኺቡ ዘሎ ኣጋጣሚ ነዚ ሕጂ መፂኡ ዘሎ መድረኽ ናይ ይኣክል ነዚ ከተማእዝኑን ክትመርሑን ኣለና ኢልኩም ክትቅልቀሉ ኣብ መድረኽ በዚ ኣጋጣሚ እዚ ፀውዒተይ ይሕልፈልኩም ኣለኹ ምክንያቱ ኣነ መሪሐ ናብ ዓዲ ክእትወኩም እየ ናብ ኣስመራ ናብ ኤርትራ ክእትወኩም እየ ኣብ ኤርትራ ምስኣተኹም ንዓኹም ደስ ዝብለኩም መንግስቲ በቲ ተኣምንሉ መንግስቲ ቋማዊ መንግስቲ ክተኽሉ ክሳብ ኣብኡ ግን ኣነ ባዕለይ መሪሐ ክእትወኩም እየ ዝብል ቆፅሊ ክነውድቀሉ ንኽእል ሕጂ ተቐልቀል መሪሕነት ምክንያቱ ኣነ ክግብት እየ ኣነ ክዕምፅ እየ ኣነ ብኣውራጃ ክሰርሐ ኣነ ብሃይማኖት ክሰርሐ ኣነ ነዚ ክበታትን እየ ኣነ ሃብቲ ክግብት እየ ኣነ ሽም ክረክብ እየ እዚ ኣይሰርሕን እዩ ኣብዚ እዋን እዚ ኣይሰርሕን እዩ ኣብዚ እዋን ዝሰርሕ እንተ ብውልቀ ሰብ እንተ ብጉጅለ ለባማት ተኣከቡ መራግቲ ኣንጥቡ ርጉ ነዚ ዘሎ ሕጂ እውን ነዚ ሕጂ ተበጊሱ ዘሎ ናይ ይኣክል መልእኽቲ ነዚ መራግቲ ኣንጥቡሉ እዚ ፀባ እዚ መራግቲ እንድሕር ዘይነጠቦ ፅባሕ ንጎ ከምቶም ቅድሚ ሕጂ ዝተበተኑ ዝተፈላለዩ ፋሕፋሕ ዝበሉ ከምኡ ፋሕፋሕ ክብል እዩ ንዑ ተበገሱ ንዑ ውፁ ኣስማት ክጠቅስ ኣይደልኒ ኣብ ዝተፈላለዩ ኩርናያት ናይ ዓለም ዘለኹም ክትመርሑ ትኽእሉ ብቕዓት ዘለኩም ተቐልቀሉ ውፁ ኣብ ምድርኽ ኣነ ተበጊሰ ኣለኹ ንዓኹም ክመርሓኩም ተኸተሉ ንሰዓቡኒ ኣብ ሃገር ኤርትራ ክእትወኩም እየ መሰጋገሪ መንግስቲ ክሳብ ተቕሙ ኣነ መሪሐ ነቲ ሃገርቲ ምርግጋእ ክፈጥረሉ እየ ነስርዓዚ ኣብ ምድምሳስ ኣነ ዝለዓለ ደረጃ ዝለዓለ መሪሕ ተራሒዘ ምሳኹም ቅድሚኹም ክመርሓኩም ቅድሚኹም ክኣቱ ቅድሚኹም ዋጋ ክኽፍል እየ ኢልካ ተበገስ ኣታ ምሁር ንዓ ኣታ ገዲም ተጋዳላይ ኣታ ገዲም ፖለቲከኛ ኣታ ገዲም ኣዝኻ ተመክሮ ዘለካ ኢልና ንሓስበካ ከምቲ ንሕና ንሓስበካን ከምቲ ንሕና ንፅበየካን ንዓ ሕጂ መድረኽ ተኸፊቱ ስለ ዘሎ ኣብዚ መድረኽ እዚ ንዓ ውፃእ ናይ ቅድሚ ሕጂ ዝነበረ ጉዳይ ኣይንፀባፀብን ኣብ ከምዚ ዓመታት ኣብ ከምዚ ዓመተ ምህረት ዝነበረ ከምዚ ከምዝን ገይሩ እዩ እከላ ወዲ እከላ ከምዝን ከምዝን ዝነበረ እዚን እዝን ጉድሎታት ነይሩ ወይ እዚን ገበናት ነይሩ ወይ ዝበሃል ነገር የለን ነዚ ሃገር እዚኣ ከድሕን ዝኽእል ካብ ዝኾነ ብሄር ካብ ዝኾነ ሃይማኖት ካብ ዝኾነ ፆታ ካብ ዝኾነ ኣውራጃ ክመፅእ ኣለዎ ሕጂ
ሓደ ኣውራጃ እንድሕር መፅኡ እዋ እዞም ኣውራጃ እዚኦም ሎሚ ካዚኦም ክመርሑና ዝበሃል እንድሕር ኮይኑ ሃገርን ህዝባን ባሕራን ናብ ኢትዮጵያ ኣትያ እያ ነግረኩም ኣለና። ሎሚ እዚ ሃይማኖት እዚ ክመርሒ ዝፀኒሐሎም እዚ ሃይማኖት እዚ ከ እንድሕር ዝመፅእ ኣድልዩ ንሕና ይንቕበሎ ኢና ዝብል ወገን እንድሕር ድልዩ ተተሓሒዝካ ናብ ፀድፊ ምእታው እዩ። ሎሚ እዞም ብሄር እዚኦም ክመርሑ ፀኒሕ እዮም ሕጂ ካዞም ብሄር እዚኦም ካብዞም ብሄር እዚኦም ድሕር ዝመርሓና ኣለ ኮይኑ ኣይንቕበሎ ኢና ዝብል ጉዳይ እንድሕር ድልዩ ኤርትራን ህዝባን ባሕራን ናብ ኣምሓራ ናብቶም ዝሰጎጉናዮም ናብቶም ዘውፃናዮም ናብቶም ብባዴላ ጌርና ዝጓሓፍናዮም ዝማርኽናዮም ናብዚኦም ክትርከብ እዩ ሃገር። ፅባሕ ንግ ከዓኒ እምብያለ ሰው ጥይት ኣጉርሶ ክብሉ ከዓ ንህዝብና ክርሽኑና ዑናን ብስግዲራን ክድገም እዩ እማሓጀር ክድገም እዩ ህልቂት ናይ ዝተፈላለየ እዋናት ዝነበረ ክድገም እዩ። እቶም ሰባት ንሳቶም እዮም ጌታቸው ነይሩ ጌታቸው ኣሎ በቀለ ነይሩ በቀለ ኣሎ እዚ ምንም ፍልሊ ዝበሃል ነገር የብሉ። እዞም ሰባት እዚኣቶም ኣድብዮም ኣለው ኣድብዮም ካ ፀኒሐዮም እዮም 28 ዓመታት ኣድብዮም ፀኒሐዮም ሕጂ ቅልቀሉ ኣለው መፅ ኣለው ሕጂ ኤርትራ ሰብ የብላን ተባሂሉ ህዝቢ ኤርትራ ተበታቲኑ ህዝቢ ኤርትራ ደኺሚ ተባሂሉ ሕጂ መፅ ኣለው። ስለዚ ኣታ መሪሕ ክትከውን ትኽእል ኣታ መሪሕ ክትከውን ኢልና ንሓፅካ ዘለና ኣታ ኣብዚ እዋን እዚ ነዚ መድረክ ዝከተማእዝን ዓቕምን ብቕዓትን ዘለካ ብኩሉ መንገዲ ብቋንቋ ብፕሮቶኮል ብዲፕሎማሲ ብዝተፈላለየ መንገዲ ንዓውፃእ ንዓውፃእ ንሕና ቆፅሊ ከነውድቐልካ ኢና እዚ መሪ ኣብ ዓዲ ክእትወኩም እየ ዝብል ሕጂ ይድለ ኣሎ። ሕጂ ኣብዚ እዋን እዚ መሪሐ ኣነ ናብ ኤርትራ ክእትወኩም እየ ዝብል ሓደ ጉጅለ ንሕና ኣብዚ እዋን እዚ ቆፅሊ ከነውድቐሉ ኣቦ ወንበር ምክትል ኣቦ ወንበር ዋና ፀሓፊ ግዜያዊ መሰጋገሪ መንግስቲ ናብ ሃገር ዘእቱ ንሕና ቆይምና ኣለና ተኸተሉና ሰዓቡና ዝብል ኩሉ ሰብ ክስዕበኩም እዩ ዘይስዕብ ተልዩ ከዓ ኣብ ኣረኽባ። ስለዚ እዚ እዋን እዚ ዝጠልቦ ዘሎ ጉዳይ እዩ መሪሕነት እንድሕር ዘይብሉ ሕጂ እውን ዝያኣክል ዝበሃል ዘሎ ነዚ ከኣሊ ዝኽእል ከማእዝን ዝኽእል ኣብ ዓዲ ክእቱ ዝኽእል ባዕላዊ ረቑሒ እንድሕር ዘየ ኣሎ ኮይኑ ብላሽ ፃማው ከለከንቱ ክኸውን እዩ ከምቲ ትማሊ ዝፈሸልናዮ ብዙሕ ዓመታት ብሰንኪ ብቑዕ መሪሕነት ዝፈሸልናዮ ኣብ ውሽጥና ኣትዩ ኢሳያስ ክበታትነና ፀኒሐ ምብትታን ይኣክል ምፍልላይ ይኣክል ኣውራጃይ ኣውራጃካ ይኣክል ሃይማኖታይ ሃይማኖትካ ብሄረይ ብሄርካ ይኣክል እዚ ጉዳይ እዚ ከምቲ ዝወደቐ ገረብ ምሳራት ይበዝሑ ዝበሃል ምሳር በዚሕዎ ጉዳይ ኤርትራ ብዝተፈላለየ መንገዲ ብኤርትራ ብህግደፍ ብዝተፈላለዩ ናይ ጎራብትን ካልእን ሃገራት ናይ ቀረባን ናይ ርሕቁን ዘለዉ ፀላእቲ ንናይ ህዝቢ ኤርትራ ጉዳይ ምሳር በዚሕዎ ፀኒሑ ክኽንተፍ ይፀኒሑ ከም ሽጉርቲ ህዝቢ ኤርትራ። ስለዚ ምኽንታፍ ይኣክል ምሳራት ምብዛሕ ይኣክል ሓደ ንኹን ኣስላምና ክስታንና ብሄራትና ኣውራጃታትና ደቂ ተባዕትዮና ደቂ ኣንስትዮና ውሽጥን ደገን ሓደ ከም ሓደ ኣካል ከም ሓደ ሰብ ኮይንና ንበገስ ከም ሓደ ሞተር ኮይንና ዳይናሚክ ክንሰርሕ ኣብዚ እዋን እዚ ሃገር ህዝቢ ይሓተና ስለ ዘሎ በዚ ኣጋጣሚ እዚ ይኣክል ንበል ኩልካ ይኣክል ዘይበልካ ከዓ ይኣክል በል ኣታ ኣድቢካ ዘለካ ሕጃታ ሰዓትካ ይኣክል በል ንፅበየካ ኣለና ኣታ ትሓቢእካ ዘለካ ኣታ ነዚ ስርዓት እዚ ዕድመ ክትህብ ደሞዝ እናተቐበልካ ክትበታትን ተዋፊርካ ዘለካ ፈሊጥናካ ኣለና ይኣክል በል ይኣክል ፅኒልኩም ስለ ዝሰማዕኩም ክብረት ሃበለይ።